ንምንታዮም ገለ ሰባት ብቐሊሉ ዝዕወቱ ገሊኦም ድማ ጸላእቶም ቀቅድሞም ይስጉሙ እቲ ፍልሊ ኣብቲ ዝፈልጥዎ ዘይኮነስ ኣብቲ ዘይዛረብሉ ምስጢር እዩ ጥንታውያን ፈላስፋታት ከም በዓል ማርክስ ኣውሬልያንስ ሶቅራጦስን ልሳንካ ንህይወትካ ክትሃንጽ ወይ ከዓ ክትድምስስ ትኽእል እያ ይብሉ ነበሩ ሎሚ ንዝኾነ ሰብ ዋላ ንቐራበይኩም ኮነ ንዕርኽትኩም ንመሓዙትኩም ክትነግርዎም ዘይግባኣኩም 10 ዓበይቲ ምስጢራት ብዝርዝር ክንርኢ ኢና እዚ ቪድዮ እዚ ንብዙሓት ሰባት ናይ ንቕሓት መገዲ ክኸውን ይኽእል እዩ እዚ ሜላዶስ ቴክ ሞዩ ነዚ ቪድዮ ላይክ ብምግባር ጀምሮ ነዚ ቻነል ሓድሽቲ እንትኾንኩም ከዓ ሰብስክራይብ ብምግባር ኣባል ስድራ ቤትና ይኹኑ ንሰባት ካብቶም ፈፂምኩም ክትዛረቦም ዘይብልኩም ቀዳማይ ዓበይቲ ሽቶታት ካን ትልምኻን your big goals and vision ሓደ ሽቶ ንሰባት ክትነግር ከለኻ ኣእምሮኻ ዶፓሚን ዝበሃል ስምዒት የፍሪ እዚ ድማ እቲ ስራሕ ከይሰራሕካዮ ከም ዝተዓወትካ ገይሩ የታለካ ሽዑ እቲ ንምስራሕ ዘድሊ ድርኺት ይሃስስ ፈላስፋ ኢማኑኤል ካንት ንትልምኻ ንሰባት ምዝራብ ማለት ነታ ሓይሊ ትልምኻ ንንፋስ መሃብ ማለት እዩ ይብል ሓደ መንእሰይ ዓብዪ ናይ ኮምፒተር ትካል ክኸፍት ሓሊሙ ንኹሎም ኣዕርኽቱ ምስ ነገሮም ገሊኦም ብርሃን የለን ገሊኦም ድማ ካፒታል የለን ገሊኦም ገለ የለን እናበሉ ንሰለስተ ወርሒ መራሉ ሰበርዎ እቲ ትልሚ ገና ከይተጀመረ ሞተ ስለዚ ስራሕኻ ምስ ተወድአ ጥራይ ይዛረብ በዓሉ ካልኣይ ውልቃዊ ድኽመታትካን ፍርሕኻን ሰባት ብባህሪኦም ድኽመትካ ምስ ፈለጡ ምፍላጥ ይኹን በዘይ ምፍላጥ ኣብ ልዕሊኻ ናይ ስልጣን ሚዛን ክሕዙ ይፍትኑ ፓወር ዳይናሚክስ ክገብሩ ይኽእሉ ሮበርት ግሪን ወይ 48 law of power ዝብል መጽሓፉ ብዛዕባ ድኽመታትካ ዝተዛረብካያ ነፍሲ ወከፍ ቃል ንጸላእትኻ ትህቦ ብልሕ ጭራእያ ይብል ሓደ ኣብነት ንውሰድ ሓደ ንጉስ ንሓደ ዓርኩ ኣነ ኣብ ጸልማት ብጣዕሚ ፈርሐ ኢሉ ነገሮ ድሕሪኡ ግጭት ወይ ባእሲ ምስ ተፈጥረ እቲ ዓርኩ ድኽመቱ ፈሊጡ ስለ ዝጸንሐ ለይቲ መብራህቲ ኣጥፊኡ መጥቃዕቲ ፈነወሉ ስለዚ ከዓ ድኽመትካ ንኣማኸርትኻ ጥራይ እምበር ንኹሉ ሰብ ኣይኮነን ዝንገር ሳልሳይ ናይ ገንዘብ እቶትካን ሃብትኻን your finance ገንዘብ ናይ ቅንዓትን ናይ ንዕቐትን ምንጪ ወይ ፍልፍል ክኸውን ይኽእል ብዙሕ ከም ዘለካ እንተነጊርካ ሰባት ክምዝምዙኻ ይፍትኑ ውሕድ እንተለካ እንተነጊርካ ድማ ንንዕቐትን ንውርደትን የጋልጹኻ ፍራንሲስ ቦኮን ከምዚ ይብል ገንዘብካ ኩታ እዩ ክትክዶኖ እምበር ክትምካሓሉ የብልካን ይብል ሓደ ሰብ ሎተሮ ምስ በጽሖ ንኹሉ ዓዲ ነገረ በጽሕኒ ሎተሮ በጽሕኒ እናበለ ኣብ ውሽጢ ሰሙን ዘይፈልጦ መዝማድ ክመጽዎ ጀመሩ ኣብ መወዳእታ እቲ ገንዘብ ጥራይ ዘይኮነስ ሰላም እውን ሰኣነ ስለዚ ሃብትኻ ኣብ ህይወትካ ዝፈጥሮ ምቾት እምበር ኣብ ልሳንካ ዝዝውተር ርእስቲ ኣይኹን ራብዓይ ዝገበርካዮም ሰናይ ተግባራት ወይ your act of charity ሰናይ ተግባርካ ክትዛረበሉ ከለኻ ካብ ምሕጋዝ ናብ ምውዳስ ወይ ከዓ self validation ይቕየር እቲ ሰብኣዊ ርህራሄ ናብ ትዕቢት ይልወጥ ፈላስፋ ሴንካ ሓቀኛ ሰናይ ተግባር ምስክር የብሉን ይብል ሓደ ሰብ ንጽጉማት እናሓገዘ ኣብ ሶሻል ሚድያ ይዝርግሕ ነበረ እቶም ተሓገዝቲ ግና ተዋረዱ ሓፈሩ እቲ ሓገዝ ፍቕሪ ዘይኮነስ ንዕቐት ኮይኑ ተረፈ ስለዚ የማናይ ኢድካ ክትብ ከላ ጸጋመይቲ ኢድካ ኣይትፍለጥ ሓምሻይ ናይ ስድራ ቤትካ ሚስጥርን ግጭትን ወይ ፋሚሊ ሴክሬትስ ኣብ ውሽጢ ስድራ ቤትካ ዘሎ ግጭት ንደገ ምስ ወፀ ሰባት ንስድራ ቤትካ ከም ዝፈረሰት ገይሮም ክርእዩ ዓድል ተወም ኣለኻ ማለት እዩ ናይ ስድራ ቤት ሚስጥር ከም ርስሓት እዩ ኣብ ውሽጢ ገዛ ክሕፀብ ኣለዎ ሓደ ሰብ ምስ ሰበይቱ ዝነበሮ ጸገም በብመዓልቱ ንመሓዙቱ ይነግሮም ነበረ ጸኒሖም ተዓረቑ ግና መሓዙቱ ንሰበይቱ ዘለዎም ንዕቐት ኣይገደፍዎን ስለዚ ንስድራ ቤትካ ሓላዊ ኹን እምበር ኣቃልዕ ኣይትኹን ሻርሻይ ብልሕኻን ፍልጠትካን ኩሉ ዝፈልጥ know it all ኮይንካ ምቕራብ ሰባት ካባኻ ክርሕቑ ይገብር ጥበብ ብተግባር እምበር ብኣፍ ኣይግለጽን ሶቅራጦስ ከምዚ ይብል ዝለዓለ ጥበብ ዝኾነ ከም ዘይትፈልጥ ምግንዛብ እዩ ይብል
ሓደ ምሁር ኣብ ሓደ ኣኼባ ንኹሉ ሰብ እናኣረመ ክዛረቡ ዓለ። ሰባት ግን ካብ ፍልጠቱ ንላዕሊ ንትዕቢቱ ጸልእዎ። ስለዚ ስቕ ኢልካ ብምስማዕ ዝያዳ ተምሃር። 7 ሕሉፍ ጌጋታትካን ጣዕሰኻን። ሰባት ንሓደ ሰብ በተቐዲሙ ዝገበሮ ጌጋ እዮም ዝፈርድዎ። ሕሉፍካ ምዝራብ ማለት ነቲ ዝሓወ ቁስሊ ባዕልኻ ምኽዓት ማለት እዩ። ፈላስፋ ኒሽ ንዝሓለፈ ታሪኽካ ዘቐብር መቓብር የድልየካ እዩ ይብል። ሓደ ሰብ ቀዲሙ ወልፈኛ ከም ዝነበረ ንሓደ ኣስራሒኡ ነገሮ። እቲ ኣስራሒኡ እኳ እንተተቐበሎ ወትሩ ግን ብጥርጣረ ይጥምቶ። ስለዚ ሕሉፍካ ትምህርቲ እምበር መዘናግዒ ርእስቲ ኣይኹን። 8 ናይ ፍቕሪ ርክብካ ዝርዝር። ፍቕሪ ክልተ ሰባት ዝሃንፅዎ ቅዱስ ምስጢር እዩ። ንሳልሳይ ወገን ምዝራብ ነቲ ርክብ የርክሶ፣ የርስሖ፣ የባላሽዎ። ፍቕሪ ኣብ ምስጢር ተዓቢ፣ ኣብ ኣደባባይ ድማ ተሃምም። ሓንቲ ጓል ምስ መጻምርታ ዘለዋ ጥቕጥቕ ዝበለ ምስጢር ንመሓዝቷ ነገረቶም። መሓዝቷ ድማ ነቲ ምስጢር መላገፂ፣ መጻወቲ፣ መቐይዒ ገበርዎ። ስለዚ ንመጻምርትኻ ክብርኻ ጌርካ ሓዞ። 9 ናይ ጥዕና ኩነታትካ። ብዛዕባ ሕማማትካ ወትሩ ትዛረብ እንተኾንካ ሰባት ከም ድኹም ክሪኢኻ ይጅምሩ። ይድንግጹልካ፣ ምስኪናይ ድንጋጼ ይብዝሑልካ። እዚ ድማ ንሞራልካ ይሃስዮ። ሕማምካ ንሓኪምካ፣ ሓይልኻ ድማ ንዓለም ርኢ። ሓደ ተቐዳዳማይ ብሽክሌታ ልቡ ከም ትሕሞ ይፈልጥ ነበረ፣ ግና ምስጢር ገበሮ። በዘይ ፍርሒ ተወዳዲሩ ከዓ ተዓወተ። ስለዚ ኣእምሮኻ ካብ ስነ ልቦናዊ ድንጋጼ ናፃ ገሮ። 10 ናይ መወዳእታን ቀጻሊ ስጉምትኻ። ጸላእቲ ወይ ተወዳደርቲ ቀጻሊ እንታይ ከም ትገብር እንተዘይፈሊጦም ክዕንቅፉኻ ኣይኽእሉን። ብጥንቃቐ ተንቀሳቐሱ። ውፅኢትካ ከዓ ነቲ ዓለም የናውጾ። ሓደ ናይ ችስ ተጻዋታይ ስጉምቱ ወትሩ ምስጢር ነበረ። ተጻራሪኡ ብጭንቀት ተዋሕጠ እሞ ተሳዕረ። ስለዚ ዓወትካ ድምፂ ይኹን እምበር ልሳንካ ይትኹን። ክቡራት ተዓዘብቲ ሜላዶስ ቴክሞ እዞም 10 ነጥብታት እዚኦም ናይ ጥበብ መፍትሒ እዮም። ህይወትኩም ክትቋጻጸሩ እንተደሊኹም ልሳንኩም ክትቋጻጸሩ ጀምሩ። ካብዞም 10 ነጥብታት ንዓኹም ዝያዳ ዝተስማዕማዓኩም ኣየናይ እዩ? ወይ ድማ ሓደ ምስጢር ነጊርኩም ዘጋጠመኩም ታሪኽ እንተሃልዩ ኣብ ርእይቶ ጻሕፉልና። ቪድዮና ንሎም ማዓንቲ ኣብዚ ክንወዲእና ሰብስክራይብ ብምግባር ምስ ጥበብ ተኣሳሰሩ። ሰላም ቅነ ጠጥዑሙ ንኹሉ ሰብ ዓለም።